ሰላም፣ ከመይ ቀኒኹም ዝኸበርኩም ኣሕዋተይ? ሎም መዓልቲ ከዓ ብካልእ ቪድዮ ተራኺብና ኣለና። ሒዘልኩም መፅየ ዘለኹ ከመይ ጌርና ኮርን ዶግ ነዳልዎ ማለት እዩ። ንኮርን ዶግ ዘድልየና ኣስቤዛ ከዓ ኣብዚ ቀሪበ ኣለኹ ማለት እዩ። እዚ ሓርጭ ናይ ዕፍን እዩ፣ ነፍየ ኣዳልየዮ ኣለኹ። እዚ ከዓ ጸሊም ሓርጭ ኮይኑ ካብ ዝተፈላለየ ኣእኻል ዘዳለውዎ እዮም። እዚ እውን ነፍየ ኣዳልየዮ ኣለኹ። ሽኮር ክጥቀም እየ፣ ቤኪንግ ፓውደር፣ ጨው፣ በርበረ ጸሊም፣ ክልተ እንቋቑሖ። እዚ ከዓኒ ፖልሰ፣ እዚ ፖልሰ ማለት እዩ። በዚ ናይዚ ዓዲ ሆት ዶግ ናይ ደርሆ ማለት እዩ። ጸባ ከዓ ኣለኒ ማለት እዩ። ቅድሚ ምጅማረይ ግን እቲ ዝተጠቀምኩሉ ሓርጭ ከርእየኩም እየ ማለት እዩ። እዚ ዕፉን እዚ እየ ተጠቂመ ማለት እዩ። ኢኮሎጂስክ ዕፉን እየ ተጠቂመ ዘለኹ። እዚ ሓርጭ ከዓ እዚ እዩ ማለት እዩ። ካብ ዝተፈላለየ እኽሊ እዮም ተሰሪሑ። ብዙሕ ፊበርን ፕሮቲን ስለ ዘለዎ እየ እዚ መሪፀዮ ማለት እዩ። ንጥዕናና እውን ፅቡቅ ስለ ዝኾነ፣ እንተዘይብልክን ግን ፊኖ ክትጥቀማ ትኽእላ ኢኽን ማለት እዩ። እዚ ከዓ ንሱ እዚ ሆት ዶግ ከዓኒ ናይ ደርሆ ናይ ሺሊን በዚ ናይዚ ዓዲ ቋንቋ ማለት እዩ፣ ናይ ቺክን እየ ተጠቂመ ዘለኹ። ስለዚ ምሳይ ፅንሑ ኢኹም። ስለዚ ኩለን ኣብዚኣ ክንሕውሰን ኢና ማለት እዩ። ነፍየ ስለ ዘዳለኽዎ ሽኮር 2 ማንካ፣ ቤኪንግ ፓውደር 2 ማንካ ንእሽተይ፣ ጨው 1 ማንካ ንእሽተይ፣ በርበረ ጸሊም 1 ማንካ ንእሽተይ ማለት እዩ። እንቋቑሖ ከዓ ክልተ ክጥቀም እየ። መጀመርታ ሕውስ ነብሎ ማለት እዩ፣ ምእንታን ክወሃሃድ። ሕጂ እዚአን እንቋቑሖ ከዓ ኣብኡ ክእትወን እየ ማለት እዩ። ሕጂ መጀመርታ ቅራፍ ከይኣትወና ምእንታን ከነረጋግጽ ኣለና ጽሩይ ምዃኑ። ስለዚ እዘን ጸባ ከዓኒ ኣብኣ ክሕውሰን እየ ማለት እዩ። በብቑሩብ ክእትዎ ኣለኒ እቲ ጸባ፣ ምክንያቱ ወይ ክሓፍሰኒ ይኽእል ወይ ክቐጥነኒ። ቁሩብ እንተሓፊሱ ከዓ ርኢና፣ ጸባ እውን ክንውስኸሉ ንኽእል ኢና ማለት እዩ። ስለዚ ከምዚኣ ገይረ ይሕብር ኣብላ ማለት እዩ። ምስ ሓበረት ከዓኒ ከምዚኣ ትመስል ኣላ ማለት እዩ። እንተ ደኣ ምናልባት ቀጢንኩም ቁሩብ ሓርጭ ክትውስኽሉ ትኽእሉ ኢኹም። እንተ ደኣ ሓፊሱ ከዓኒ ከምኡ ጸባ ቁሩብ ማለት እዩ። ከምዚኣ ኢላ ኣላ። ስለዚ ኣብዚኣ ክገብራ እየ ምእንታን ክትጥዕመኒ ማለት እዩ። ኣብዚኣ ክመልኣ እየ። ከምዚኣ ገይረ ኣብዚኣ መሊአያ ኣለኹ ማለት እዩ። ስለዚ እዚኣ ከምዚኣ ገይረ ኣዳልየያ ኣለኹ። ስለዚ ናዚአን ከዓኒ ምእንታን ክጥዕመኒ ኢለ ኣብ ክልተ ቆሪፀዮ ኣለኹ። ዋላ ከይቆረፅኩም እውን ክትጥቀምሉ ትኽእሉ ኢኹም። እታ ሓንትስ ኣብ ክልተ። ስለዚ እዚ ስተኪኒ ነዊሕ እዩ ነይሩ። ከምዚ ይሕፀር ኣቢለ ኣዳልየዮ ኣለኹ ማለት እዩ። ከምዚ ገይረ። ስለዚ እዚአን ኩለን ከምዚኣ ገይረ ኣብዚኣ ከዳልወን እየ ማለት እዩ። ከምዚኣ ጌርና ኣብ ማእኸል ከም ዝኸውን ንገብሮ ማለት እዩ። ምስ ተወድኣ ከምዚ መሲሉ ኣሎ ማለት እዩ። ንኹሉ ከምዚ ገይረ ኣዳልየዮ ኣለኹ። ስለዚ ዘይቲ ከዓኒ ረሲኑ፣ ናይ ረሲኑን ክፍትኖ ኣለኒ መጀመርታ ማለት እዩ። ቁሩብ ክስታይ ገይረ ይፍትኖ ማለት እዩ። ያ፣ ረሲኑ ኣሎ። ስለዚ ምጥባስ ክጅምር እየ ማለት እዩ። ኣብዚኣ ከምዚኣ ገይረ የእትዋ። እቲ ኤክስትራ ዝኾነ ንኽወርድ የብሎ ማለት እዩ። ከምዚኣ እንዳገበርኩ ይጠብሳ ማለት እዩ። እቲ ኤክስትራ ዝኾነ ባዕሉ እዩ ዝወርድ። ቆልዑ ብጣዕሚ እዮም ዝፈትውዎ። ከምዚ በርስደይ ገለ ክህልዎም ከሎ ብዙሕ ክበዝሕ የብሉን፣ ዕሹግ ስለ ዝኾነ። ሓደ ሓደ ግዜ ግን ጽቡቕ እዩ፣ ስሕት ኢልና ማለት እዩ። ክትውስኸላ እየ ሓዊ። ክሳብ ቅይሕ ዝብል ነጽንሖ ማለት እዩ። ከምዚኣ ምስ በላ ነውፅአን፣ ቅይሕ ምስ በለ። ከምዚኣ እንዳገበርና ክሳብ ንደልዮ ዓቐን ንጠብስ ማለት እዩ። ኩለን ጠቢሰ ምስ ወዳእኹ ክምለሰኩም እየ፣ ከመይ ከም ዝኾና ከርእየኩም እየ ማለት እዩ። ምስ ተወድኣ ከምዚኣ መሲለን ኣለዋ ማለት እዩ። ንፎርማ ክኸውን ከምዚ ገይረ ኣዳልየዮ ኣለኹ ማለት እዩ። ናይ ጓል በርስደይ ተሊክን ናይ ደቅኽን ኣብ ሮዛ ሕብሪ ጌርክን ከምዚ ፎርማ ተዳልውኦ ትኽእላ ኢኽን። ወዲ ተኾይኑ ከዓ ሰማያዊ ግብር ኣቢልክን ማለት እዩ። ወይ ከዓ ከምዚ ጌርክን ከዓ ክትብኦም ትኽእላ ኢኽን ማለት እዩ። ኬችኣብን ሴናብን ጌርክን ማለት እዩ። ስለዚ ቆልዑ ብጣዕሚ እዮም ዝፈትውዎ። ፈትና ኢኽን ብሩኻት ኣሕዋተይ ኩላትኩም ኣወዳትኩኑ ኣዋልድ። ስለዚ ንሎም መዓልቲ ቪድዮ ኣብዚ ወዲአ ኣለኹ ማለት እዩ። ኣብ ቀጻሊ ክሳዕ ንራኸብ ደሓን ቀኒ ኢኹም። ቻው።